ፕሪምየር ሊግ ሰነ 1 ክጅመር ምዃኑ መንግስቲ ብሪጣንያ ኣብቲ ናይ 50 ገጽ ዝምንውሑ ዘውጽኦ ሓበሬታ ገሊጹ። ቅልውላው ኮሮና ቫይረስ ንናይ ስፖርት ካላንደር ኣብ ዝሓለፈ ኣዋርሕ ዝርግርግ የእትዩሉ ቀንዩ። ሕጂ ግን ቁሩብ ተስፋ ተረኺቡ ኣሎ። መንግስቲ ብሪጣንያ ንብሪጣንያ ካብ ውሸባ ብሰላም ከውጽኣ ዝኽእል መምርሒ ብሰኑይ ድሕሪ ቀትሪ ገሊጹ። ምስ ማሕበራዊ ርሕቀት ማለት ሶሻል ዲስታንሲንግ ኣብ ቦትኡ ከሎ ማለት እዩ። ቀዳማይ ሚኒስተር ቦሪስ ጆንሰን ኣብ ዝሃቦ ሓበሬታ፣ ኩሉ ተሪፉ ዘሎ ጸወታታት ፕሪምየር ሊግ ኣብ ዕጹው ስታድዮም ክካየድ ከም ዝኽእል ሓቢሩ። ብዙሓት ተጻወትቲ ፕሪምየር ሊግ ናብ ልምምድ ከም ዘይምለሱ እዮም ዝገልጹ ዘለዉ። ኮሮና ቫይረስ ክሳብ ሕጂ ኣብ ብሪጣንያ ህይወት 32,000 ሰባት ቀዚፉ ኣሎ። ጸወታ ኩዕሶ እግሪ ድማ ካብ መጋቢት 13 ኣትሒዙ ከም ዝቋረጽ ገይሩ ኣሎ። ጸወታ ፕሪምየር ሊግ ሰነ 1 ክጅመር እኳ እንተተባህለ፣ ክሳብ ሰነ 12 ግን ክናዋሕ ይኽእል እዩ። ተጻወትቲ ፕሪምየር ሊግ ድማ ካብ ሰኑይ ኣትሒዞም ብውሑድ ጉጅለ ትሬኒንግ ከም ዝገብሩ ተነጊሩ ኣሎ። እዚ ከምዚ ኢሉ እንከሎ ግን፣ ዘ ዴይሊ ሜይል ተጻወትቲ ካብ ሕጂ ኣትሒዞም ንኣሰልጠንቶም ናብ ትሬኒንግ ክምለሱ ብዙሕ ስግኣት ከም ዘለዎም እዮም ዝነግሩ ዘለዉ። ኩለን ናይ ፕሪምየር ሊግ ጋንታታት ቅድሚ ትሬኒንግ ምጅማሩ ብቪድዮ ኮል ምስ ተጻወተን ነዚ ብሰብ መዚ መንግስቲ ብሪጣንያ ወጺኡ ዘሎ ሓበሬታ ክዝተያሉ ምዃነን ሓቢረን። ተጻወትቲ ፕሪምየር ሊግ ግን ሽሕ እኳ መንግስቲ ብሪጣንያ ስፖርት ክጅምር ድልው ተኾነ፣ ተጻወትቲ ግን ድልዋት ከም ዘየለዉ እዮም ዝሕበር ዘሎ። በቲ ኮይኑ በቲ ብዙሓት ዓበይቲ ጋንታታት ብዘይምሉኣት ተጻወተን ነዚ ተሪፉ ዘሎ ጸወታታት ክካይድኦ ከም ዝኽእላ ይግለጽ። መንግስቲ ብሪጣንያ ዝሓለፈ ሰሙን ፕሪምየር ሊግ ክጅመር እዩ ካብ ዝብል ከም በዓል ሰርጂዮ ኣጊሮ፣ ራሒም ስቴርሊንግ፣ ማኑኤል ላንዚኒ ዘለዎም ስክፍታ ድሮ ገሊጾም ኣለዉ። ኣጉዌሮ ብወገኑ ተጻወትቲ ፈሪሕና ኢና ዘለና ክብል እንከሎ፣ ስቴርሊንግ ድማ ስምዒታተይ ተሓዋዊሱኒ እዩ ዘሎ ይብል። ላንዚኒ ድማ ኣብዚ ሕጂ ግዜ ጽሉል ጥራዩ ኩዕሶ ብዘይፈውሲ ትጻወት ክብል ተዛሪቡ። ከም ዳኒ ሮዝ ገይሩ ግን ነቒፌትኡ ብተረርቲ ቃላት ዝገለጸ የለን። ዳኒ ሮዝ ኩዕሶ ክምለስ ኣለዎ ኢሉ ዝወሰነ ሰብ ኣነ ብጣዕሚ እዩ ገሪሙኒ ዘሎ ክብል ኣብ ኢንስታግራም ነቒፌትኡ ጀሚሩ። መንግስቲ ጸወታ ፕሪምየር ሊግ ይጀመር እሞ ሞራል ናይ ህዝቢ ሓፍ ከብሎ ዝበሎ ክገርመኩም፣ ሞራል ህዝቢ ባዕለ ኣዲኡ ይፈልጥ። ሰባት ህይወቶም ጠልጠል ኢላ ከላስ ብዛዕባ ኩዕሶ ሰብ ክሓስብ ከማን የብሉን። እዚ ዝመውት ዘሎ ሰብ እሞ ይውሓድ፣ ብድሕሪኡ ብዛዕባ ኩዕሶ ንዛረብ። ሰብ ይሓምም ይመውት ምህላዉ ብጣዕሚ እዩ ዘሕዝነኒ። ኩዕሶ ግን ኣብዚ ሕጂ ግዜ ዋላ ሓንቲ ኣየድልየናን እዩ ክብል ደምዲሙ። ዳኒ ሮዝ ዓርቢ ግንቦት 15 መርመራ ኮሮና ቫይረስ ክገብር እዩ። ብዙሓት ተጻወትቲ ፕሪምየር ሊግ ብዛዕባ ምምላስ ናብ ጸወታ ኣብ ዋትስኣፕ ነንሕድሕዶም ስክፍትኦም ገሊጾም። እዚ ናይ ዝርርብ መልእኽቶም ድማ ብምስጢር ናብ ሓለፍቶም ከም ዝወሃብ ተገሊጹ ኣሎ።